مستيات بيتنا كاب استوديو مستيات بيتنا سلامتنا تقبلوا كبرات تخاتلتنا إيرتران حوحاتن كويناتن مأواج بحبار يسرح اللو زبل كاب وغن إيتوبيا زقربة كسي نتيقام ሚኒስትር ጉዳያት ወፃኢ ኢትዮጵያ መንግስቲ ኤርትራን ሕወሓትን አንጻር ኢትዮጵያ ኣብ ውግእ ተዋፊሮም ኣለዉ ክብል ናብ ሕብራት ሃገራት ኣብ ዝጽሓፎ ደብዳቤ ምኽሳሱ ይዝከር። ሚኒስትር ጉዳያት ወፃኢ ጊደዎን ጢሞቴዎስ ብ2 ጥቅምቲ 2025 ናብ ዋና ጸሓፊ ሕብራት ሃገራት አንቶኒዮ ጉተሬስ ዝጽሓፎ ደብዳቤ ኣብ ዝሓለፈ ኣዋርሕ ኣብ መንጎ መንግስቲ ኤርትራን ኣኽራሪ ውድብ ሕወሓትን ዘሎ ምሕዝነት እናነጸረ መጺኡ ክብል ከሲሱ ነይሩ። እቲ ሚኒስትር ዘቕረቦ ክሲ ዕጡቃት ፋኖ ኣብ ቀረባ እዋን ንርእሰ ከተማ ሰሜን ወሎ ወልድያ ንምቁፅጻር ኣብ ዝገበርዎ ፈተነ መንግስቲ ኤርትራን ሕወሓትን ኢድ ከም ዝነበሮም ዘመልክት እዩ። ነዚ ስዒቡ ሕወሓት ብ8 ጥቅምቲ 2025 ከም ግብረ መልሲ ናብ ሕብራት ሃገራት ኣብ ዝለኣኾ ደብዳቤ ሚኒስትር ጉዳያት ወፃኢ ኢትዮጵያ ኣብ ልዕሊ ሕወሓትን ህዝቢ ትግራይን ናይ ሓሶትን ፖለቲካዊ ዝምባለን ዘለዎ ክስታት ከም ዘቕረበ ጠቒሱ። ሕወሓት ኣብ መግለጺኡ ከምዚ ዝኣመሰለ ናይ ሓሶት ክስታት መንግስቲ ፈደራል ነቲ ብተደጋጋሚ ዝጥሕሶ ዘሎ ስምምዕ ፕሪቶርያ ኣቓልቦ ከይወሃቦ ዘዘናግዕ እዩ ኢሉ ናይ ሓሶት ክስታት ብምቕራብ ኣቓልቦ ማሕበረሰብ ዓለም ንምስሓብ ይጽዕር ኣሎ ክብል እውን ንኽሱ የራጉድ። ሚኒስተር ዜና ኤርትራ የማነ ገብረ መስቀል ብወገኑ ኣብ ኤክስ ኣብ ዝለጠፎ መልእኽቲ ኢትዮጵያ ናብ ሕብራት ሃገራት ዝጸሓፈቶ ደብዳቤ ድፍረት ዝመልኦን ኣዝዩ ዘደናግርን እዩ ጨጉራፍስያ ባዕላ ሃሪማ ባዕላ ተእዊ ከም ማለት ይኽብል ነቒፉ። ብተወሳኺ ንዝሓለፈ 2 ዓመታት መንግስቲ ብልጽግና ብተደጋጋሚ እንተተኻኢሉ ብሕጋዊ እንተዘይኮይኑ ብወተሃደራዊ ሓይሊ ልኡላዊ ኣፍ ደገ ባሕሪ ክነውሕስ ኢና ክብል ክጭርሕ ጸኒሑ ኢሉ እዚ ግዝኣትካ ንምስፍሕፋሕ ዝዓለመ ፕሮፓጋንዳዊ ወፍሪ ብዘይግቡእን መሰረት ዘይብሉን ምፍርራሕ ዝተሰነየ ክብል እውን ወሲኹ ገሊጹ። መንግስቲ ኢትዮጵያ ዘቕረቦ ክሲ መሰረት ኣልቦ ምዃኑ ዝገለጸ ሕወሓት ኣብ መንጎ ህዝቢ ትግራይን ኤርትራን ዘሎ ህዝቢ ንህዝቢ ምትእስሳር ሰላምን ዞባዊ ዕርቅን ንምርግጋጽ ዝዓለመ እኳ እንተኾነ እቶም መሰረት ዘይብሎም ክስታት ግን ኣብቲ ዞባ ካልእ ኩናት ከለዓዕሉ ተኽእሎ ኣሎ ክብል ሕወሓት ይኸስስ። ሚኒስተር ዜና ኤርትራ የማነ ገብረ መስቀል ነቲ ብሚኒስትር ጉዳያት ወፃኢ ኢትዮጵያ ዝተለኣኸ ደብዳቤ ንህዝቢ ኢትዮጵያን ህዝቢ ዓለምን ዘደናገረን ዝነዓቐን ክብል ይነጺግዎ። ኤርትራ ናብ ከምዚ ዝበለ ኩነታት ተጎቲታ ኣይትዕደምን ብምባል እቶም ዝምልከቶም ወገናት በዚ ስጉምቲ ስክፍታ ከይሓድሮም ኣተሓሳሲቡ። ሕወሓት ብመሰረት እቲ ደማዊ ኩናት ዘብቅዐ ስምምዕ ፕሪቶርያ ግዴታቱ ኣኽቢሩ ከም ዝቐጸለን መንግስቲ ፈደራል ግን ተመዛበልቲ ምምላስን ተሓታትነት ምርግጋጽን ዝርከብዎም ግዴታታቱ ክፍጽም ከም ዘይከኣለ ኣመልኪቱ። ብኣማኢት ኣሽሓት ዝቝጸሩ ተመዛበልቲ ኣብ ዘሰክፍ ኩነታት ይርከቡ፣ መጽለሊ መግብን ሕክምናዊ ክንክንን ኣይረኸቡን፣ ዝበዝሕ ክፋል ትግራይ ኣብ ትሕቲ ቁጽጽር ሰራዊት ኢትዮጵያ ዘይኮኑ ኣብ ትሕቲ ቁጽጽር ሰራዊት ኢትዮጵያ ዘይኮኑ ሓይልታት እዩ ዝርከብ ክብል ሕወሓት ናብ ሕብራት ሃገራት ኣብ ዝለኣኾ ደብዳቤ ሓቢሩ። እቶም ብሰራዊት ኢትዮጵያ ዝድገፉ ሓይልታት መሬት ትግራይ ተቆጻጺሮም ይርከቡ። እዚ ዝገብር ዘሎ ዴሞግራፊያዊ ኣቃወማ ትግራይ ንምቕያር እዩ። ትካላት መንግስቲ ፈደራል ምዕራብ ትግራይ ኣካል ክልል ኣምሓራ እዩ ዝብል ሞጎተ ብዕሊ ብምድጋፍ ስምምዕ ፕሪቶርያ ይጥሕሱ ኣለዉ ኢሉ። መንግስቲ ኢትዮጵያ ካብ ሓይልታት ትግራይ ዝተነጸሉ ወተሃደራት ምስልጣንን ምዕጣቕን ይቕጽል ኣሎ ክብል እውን ሕወሓት ይኸስስ። እዚ ድማ ሓድሽ ግጭት ከስዕብ ይኽእል እዩ ብምባል ሕወሓት ኣብ ዝለኣኾ ደብዳቤ የስምረሉ። መንግስቲ ኢትዮጵያ ናብ ሕብራት ሃገራት ኣብ ዝጽሓፈ ደብዳቤ ኤርትራን ሕወሓትን ንኸም በዓል ፋኖ ዝኣመሰሉ ዕጡቃት ጉጅለታት ብገንዘብን ብውደባን ይሕግዙ ከም ዘለዉ ዝኸስስ እዩ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ናይ ለብዘበን ሽልማት ኖቤል ሰላም ነቲ ንዓዩ ዝግብኣኒ ክብል ዝጸንሐ መራሒ ኣሜሪካ ዶናልድ ትራምፕ ዘይኮነ ንሓንቲ ማርያ ኮሪና ዝተባህለት ቬኔዙዌላዊት ፖለቲከኛ ክወሃብ ምዃኑ ዕላዊ ኮይኑ እዛ ማርያ ኮሪና ማቻዶ ዝተባህለት ፖለቲከኛ ኣብ ሃገራ ዲሞክራሲያዊ መሰላት ክሕሎ ፍትሕን ካብ ምልካዊ ስርዓት ናብ ዲሞክራሲያዊ ምሕደራ ሰላማዊ ምስግጋር ንኽህሉን ብዝገበረቶ ልዑል ጻዕርን ስራሕን ከም ዝተዓወተት ኮሚቴ ኖቤል ካብ ኦስሎ ኖርዌይ ኣፍሊጡ። እቲ ኮሚቴ ማርያ ኮሪና ኣብ ላቲን ኣሜሪካ ፍልይቲ ኣብነት ሲቪላዊ ሓቦያ ድሕሪ ምባሉ ኣብ በዓቲ ድቕድቕ ጸላም ኮይና ንዲሞክራሲ ብምቅላሳ ነዚ ሽልማት ከም ዝተዓወተት ሓቢሮ።
ماريا كورينا بعد شوعات تقمتيش حند شعات 267 أب كاراكاس فنزويلا توليد عبيا كنسب مسكونت كا بمويا إنجينيرين تمرقة نسا أب هجرا أبال نايتي مس كالوت كويناز مسرتتو فينت فنزويلا استسمين أي تقاوم ودبه كاب كلتشحن 11 كساب كلتشحن 14 أبال بايتو فنزويلا نيرا أب كلتشحن 23 مس كالوت ناي تقاوم ودبات توداديرا أب قدم مرجع بتسعة مئتاويت مس تعوتت أب كلتشحن 24 أب زخونة بوليتيكاو منقسقاس كيتنطف ن15 ዓመታት ተኣጊዳ በዚ መሰረት ከዓ ኣብቲ ዓመት ኣብ ፕሬዝደንታዊ ምርጫ ቬኔዙዌላ ክትሳተፍ ኣይከኣለትን ድሕሪ 2024 ማሪያ ኮሪና በአካል ኣኼባታት ክትገብር ስለ ዘጸገማ ምስ ህዝቢ ብቪድዮ ጥራሕ ክትራኸብ መሪፃ እቶም ንዓኣ ዝድገፉ ተኸተልቲ ከይተረፈ ማእሰርትን ምክልባትን ክበጽሖምን ጀሚሮ بعد شعة الطريق 2025 أب كتما كاراكاس أبناء تقاومو متأخخاب استرخبت ماريا كورينا بأبالات تات أسيرة منغستي نتم أسرتكوا انتخحدو تطابقت سبقا مسالات جن بمنقدهم الرقاقيت أميم ترامب أب عالم نزنبرو عبيتي قجتات دوا بيلئي نسلام سريح سلزخونكو اتشلمات نعيوز قبقى نخبل يسمع كوميتي شلمات نوبل سلام جن نناي ترامب ناي سلام تعري أفلتو أيهابون شلمات نوبل سلام حد أوان أزدراربتن زخونو وي بزحات نزيت هتصبيوام سبات يعدلي نابنت كابتم أزيوم أزدراربت زنبرو شلماتات انتوسيدنا أبي كل تشحن 19 نأبي أحمد استوهبه شلمات بزي كازي نمرح أمريكا نبر باراك أوباما نمرحي فلسطيناويان ياسير عرفات نبرماويت بوليتيكينيا أنغ سان سوتشين ሚኒስተር ጉዳያት ወፃኢ ኣሜሪካ ነበር ሄንሪ ኪሲንጀርን ገለ ካብቶም ብዙሕ ህዝቢ ዘይተሓጎሰሎም ሽልማታት ኖቤል ሰላም እዮም ነይሮም ክሽለሙ ዝግብኦም ግን ክብሪ ከይረኸቡ ህይወቶም ዝሓለፈት ብዙሓት ተቃለስቲ ሰላም ነይሮም እዮም ሎሚ እውን ካብቶም ዝተሸለሙ ንላዕሊ ንሰላም መስዋዕቲ ዝኸፈሉ ውልቀ ሰባትን ማሕበራትን ኣለው እቲ ናይ ሽልማት ኮሚቴ ነፃን ብናይ ባዕሉ ኣሰራርሓ ብዘይ ምትእትታው ጣልቃ ይሰርሕ ከም ዝኾነ እዩ ዝሕብር ብዙሓት ግን ነዚ ኣይኣምንዎን ፖለቲካዊ መልእኽቲ ኣለዎ ዝብል ኣረኣእያ የንፀባርቑ ክቡራት ተኸታተልቲ መስትያት ቤትና ንሎሚ ዘዳለናዮ ትሕዝቶ መስትያት ቤትና ኣብዚ ክንዛዝም ኢና ኣብ ቀጻሊ ብኻልእ ኣርእስቲ ክሳብ ንረኸብ ድሓን ፅንሑ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ بذكرها سكبراب إنها ترعلوات التقرب مدبيا كفوتي لساني من يزعج واني هاي سجدن علي عبطاقوت ملاخي قطاوخي قنا مسلي فتحي